التحساوي ጓሳ ሓደ ቢንያም ዝበሃል ጓሳ ነባጊዑ ኩሉ መዓልቲ ሒዝወን ሳዕሪ ናብ ዘለዎ ቦታ እናኸደ ይጓስየን ነበረ። ሓደ መዓልቲ መዘናግዒ ትኾኖ ሓንቲ ፀወታ ሓሰበ። ናብቶም ደቂ ዓዱ እናጎየ ኸይዱ ኸዓ ኡይ ተኹላ ነባጊዐ ይበልዐና ኣሎ እናበለ ኣእወየ። እቶም ደቂ ዓዱ ድማ ኩሎም ስርሖም ገዲፎም ኩናት መስአ ፋስን በትርን ሒዞም ክሕግዝዎ እናጎየዩ ናብኡ መፁ። ናብቲ ቢንያም ዘለዎ ቦታ ምስ በጽሑ ግና ተኹላ ይረኸቡን። ቢንያም ከዓ በቲ ዝገበሮ ነገር ሰሓቐ። ካልኣይ መዓልቲ ድማ ቢንያም ከም እንደገና ነቶም ደቂ ዓዱ ተላገጸሎም። እቶም ደቂ ዓዱን እናጎየዩ ክሕግዝዎ መፁ። ንሱ ግና ካዕ ኢሉ ሰሓቖም። ኣብ ሳልሳይ መዓልቲ ግና ተኹላ ናይ ብሓቂ መጸ እሞ ነቲ ናባጊዕ ክበልዐን ጀመረ። ቢንያም ኣዝዩ ፈርሐ። ናብቶም ደቂ ዓዱ ድማ ኡይ ተኹላ ነባጊዐ ይበልዐና ኣሎ በጃኹም ሓግዙኒ ኢሉ ጠርዐ። እንተኾነ ግን እቶም ደቂ ዓዱ ከም ቀደሙ ዝጻወት ዘሎ ስለ ዝመሰሎም ስቕ ኢሎም ስርሖም ቀጸሉ። እቲ ተኹላ ኸዓ እተን ኩለን ኣባጊዕ በብሓደ በልዐን። እምበኣር ንዝሕስቡ ሰባት ከምዚ ዘጋጥሞም ሓቂ ብዝዛረብሉ እዋን እውን እንተኾነ ሰብ ኣይኣምኖምን እዩ። እሙናት መታን ክንከውን ኩሉ ግዜ ሓቂ ንዛረብ።